ንምንታይ ተጸረፍና ኢሉ ዝዛረብ ዘሎ ኣይተ ስታሊን ገብረስላሴ፣ እንታይ ድዩ እሞ ኣኻልብ እንተበልኩኹም ሲ ቀሊል ነገር ኣይኮነን ዝብል ዘሎ ፕሬዚዳንት ግዜያዊ ምምሕዳር ትግራይ ጀነራል ታደሰ ወረደ። ምስዚ ተተሓሒዙ ከዓ ንሳዋ ሽኮር ሲ ክነምህሮ ሎማዓንቲ ክላስ ክንቦ ኢና፣ ግን ብዝኾነ ሳዋ ሽኮር ዝገብሮ ዘሎ ነገር ንብዙሓት ሰባት የደንግፅ ኣሎ። ከም ሓሳብ እውን ኣዝዩ ዘቆጥዕ ዘሎ ጉዳይ እዩ። ኣይተ ስታሊን እውን ምስጢር ኣላትኒ እያ ሎማዓንቲ ዝነገረኩም ኢሉ ዝነግረና ምስጢር ብዛዕባ ብፍላይ ጀነራል ታደሰ ወረደ ምስኣ ምትሓዝ ዘላታ እያ። ጮማ ጮማ ዝኾነ ሎማዓንቲ ወግዕታት ሒዘልኩም ቀሪበ ዘለኹ። ነዚ ቻነል እዚ ሳብስክራይብ ብምግባር ናብዚ ቻነል ተጸንበሩ ኢኹም ክብለኩም እየ ዝደሊ። እንድሕር ደኣ ነባራት ኮይንኩም ማለት እዩ፣ ርእይቶታትኩም ጸሓፉ። ትማሊ ርእይቶ ዝሃብካኒ ሓወይ ናይ ድምፂ ስሕተት ኣሎ ዝበልካኒ ኸዓ ኣይ ሆፕ ኣሪምናዮ መጺና ሎማዓንቲ ኣለና ማለት እዩ። እቲ ትማሊ ዝሃብካና ርእይቶ ግን ብጣዕሚ ኣዝዩ ዝገርም ዝገርም ፍሉይ ርእይቶ እዩ። ከምኡ ይፈለየና እየ ክብል ነቲ ሹመት ኣይቅበሎን እየ ኣይብልን፣ ቃል ብቓል ማለት እዩ። ሻት ግድን ክኸይድ ነይርኒ። ኣብታ ዝነበረት ሓፃር ግዜ ከፍልጦ ዘለኒ ኣፍሊጠ እየ። ኣብዚ ዝተፈጠረ ኩነታት ኣሎ። ኣብዚ ዝተፈጠረ ኩነታት ዝተፈላለየ ክስታይ ኣዲስ ኣበባ ንምንታይ ኸደ፣ ምኽክር ዘይተገበረሉ፣ ዘይተወሰነ፣ ኣይንቕበሎን፣ ምንዋሕ፣ ንስኻ ንባዕለይ እውን ከይትቕበሎ፣ ኣይተቐበልክዎ ንበል ዝብል ነገር ዘረባታት ነይሩ። መሰል ጉዳይ ምንም ክገብሮ ኣይኽእልን። እዚኣ እታ ሓንቲ። ብዝተረፈ ምኽያድ ግን ጌጋ ኣይኮነን፣ ኣይንቕበሎን ምባል ይከኣል እዩ። ኣነ ግን ኣይቕበሎን እየ። ንሳ ናይ ቆልዓ ዓይነት ስራሕ ክኸውን እዩ። እዚ ናተይ። እዚ ንሪኦ ዘለና ኣይንቕበልን ኢልካ ዘረባ ዝደጋግሞ ኣኽላባት ፈቲሕካ በብ ሶሻል ሚድያ ዝብሎ ጠራዕራ ዝኸውን ኣይኮነን። ሶ መንግስቲ ናይ ምቕያር ናይ ባዕሉ ስርዓት ኣሎ። ወኸባ ግን የትም ኣይኸይድን። ሕራይ ዝኾነ ዘረባ ኣብ ተምጽኦ የብልኩምን እዩ ኣኻልብ ክብል እዩ ብሓፂር ገሊፅዎ ዘሎ። ኣብ ሶሻል ሚድያ ዝግበር ጠራዕራዕ ኣሎ። መንግስቲ ናይ ምቕያር ናይ ባዕሉ ዝኾነ ሕጋዊ መስርሕ ኣለዎ፣ ከይዲ ኣለዎ። ብኡ ጌርኩም ኢኹም ክትቅይሩኒ ትኽእሉ ዝብል ዘረባ እዩ። ሕጂ ከኺደና እንድሕር ደኣ ኮይኑ እቲ ዘረባ ናቱስ፣ ንሱ ግን ነቲ መንግስቲ እዩ ከምኡ ገይሩ ድቐይርዎ? ዋ፣ እቲ ግዜያዊ መንግስቲ ዝነበረ መንግስቲ ንስኻ ኣይተድልየናን ኢኻ ኢሎም ምስ ገንሕዎ፣ ከም ሸንዲሖም ምስ ደርበይዎ፣ ንሱ ንኣዲስ ኣበባ ምስ ሃደመ በዓሉ ዝሓዘ ደይኮነን እዩ። ኣየናይ መረፃ ዶ ገይሩ ይፈልጥ እዩ? ስለዚ 2 ዓመት ቅድሚኡ እውን 5 ዓመት መረፃ ኣይገበርናን፣ ድሕሪኡ እውን 1 ዓመትን ገለን ሹመት ተዋሂቡ፣ 1 ዓመት ከዓ ክውሰኾ እንድሕር ኮይኑ ሲ 7 ዓመት ምልኢት ብዘይ መረፃ ክመርሓና ከሎ ሕጊ ዘይፈለጠ ሕጂ ሎሚ ወፂሑ ሕጊ ይፈልጥ እየ ይብለና ኣሎ ሰብኣይ ማለት እዩ ብሓፂሩ። ከምዚኦም ዝኣመሰሉ ሰባት መዋፅኦ ትግራይ እዮም ኢልካ ምሕሳብ ሕጂ እቲ ዋና ሽግር እዩ። ብቐዳማይ ሕጂ ዝሓሸ ይመስለኒ ነይሩ ኢለኩም ሓቀይ ዶ? ሎማዓንቲ ግን እታ ትብሎም በላ፣ እታ ትብላስ በላ ተባሂሉ ዝመፀ ሰብ እዩ። በቃ እዚ እቲ ክትብሎ ዝደለኻ ተዛረብ፣ ሱቕ ኢልካ ተዛረብ፣ ኪድ እዮም ኢሎሞ። መፂኡ ከዓ ክስታይ እንታይ እናበለ ከም ድጓራያ ዝበለቶ 5 ዓመት ክስታይ ክብል ክስታይ ክስታይ እንታይ እንታይ ኢና ሰሚዕና። ኣብታ መወዳእታ እታ ሹመት ተቐቢለያ እየ፣ ተምፅኦ ነገር የብልኩምን እዩ ኢሉ ተዛሪቡና። በቃ ቃል ብቓል ማለት እዩ። ዲክታተር ኮይነ እየ ሲ ተምፅኦ ነገርስ እንታይ እዩ? ብሕጊ እውን ኣይበለን፣ ናይ ሕጊ ሽሙን እኮ ኣይፀውዐን ስኢሉ ዋላ ንመምለጢ ኢሉ ማለት እዩ። ዝሕዝን፣ ፍሉይ ዝሕዝን እዩ። ስታሊን ገብረስላሴ ቬሪፋይድ ዝኾነት ፔጅ ኣላቶ። እዚኣ ኣነ ተዛሪበያ ተዝኾን ነይረ፣ ስታሊን ሽዑ እንታይ ክብል ነይሩ መሲልኩም? እሞ ንሱ ደጋፊ ጀነራል ታደሰ ወረደ ኮይኑ ተፀኒሑ ተዝኾን ወይ ምስኣቶም ኣብቲ ውድብ ተፀንቢሩ ተዝኾን ሓሶት እዩ እዩ ዝብለካ። ሎማዓንቲ ግን ባዕሉ ፀኒሑ ዝነበረ ምስጢር ከምፀልኩም እየ ኢሉ ነጊሩና ኣሎ። ዝበሃል ዝነበረ ኮንስፓይረሲ ሕጂ ሎማዓንቲ ሓቂ ኮይኑ ኣሎ። ናይ ፌስቡክ ኣኻልብ ከም ሰብኣይ ሃይማኖት ግርማ ኣይኮኑን። ንሱ ብዱላ ተቐጥቂጡ ሰበይቱን ክብሩን ብኸልቢ በዓል ግዜ ተመንጢሉ ኣሕሊፉ ሂቡ ዝጠፍአ ናይዚ ዘመን ናይ ፌስቡክ ኣኻልብ ግን ደጎል ህዝቦምን ክብሮም ዝሕልዉ ብሕጊ ዝኣምኑ እዮም። ንብዙሓት ምኩሓት የሻሎ ኣቢሎም እዮም። ካብኣቶም እዚ ገጽ እዚ ሓደ እዩ። ብዙሕ ምስጢር ዝተሸከመ ገዛ እዩ። ሓራይ እምበኣር እቲ ምስጢራት እንታይ እንታይ እዩ? ጆን መዲድ ኣብ መድረኽ ማይክ እንትሕዝን ጭብጨባ ዘለዎ መድረኽ ተኾይኑ ንእሽተይ ምውቕ ይብሎ እዩ። ወዲ ወረደ ንናይ ብልጽግና በዓል ስልጣን ብቴሌፎን እናባጨወን እናነኣሰን ዝተዛረቡ እዩ። ወዲ ወረደ ሓሶት እዩ ይበል እሞ እቲ ዘረባ ንዝርቦም ንጆን መዲድ ክሰደሉ። እቲ ናይ መጨረሻ መፍትሒ ነቶም ውድብ ኢና ዝብሉ ምእሳር እያ ኢሉ ነቶም ብልጽግና ሰብ ዝተዛረቦ እውን ኣዝዩ መሕዘኒ እዩ። ነቲ ናይ ብልጽግና ሰብ ነቶም ውድብ ዝብሉ ክንኣስሮም ኢና ኢልዎ። እዚ እውን ንናይ ብልጽግና ሰብ ዝተዛረቦ እዩ፣ ብድምፂ ብቴሌፎን። ህዝቢ ትግራይ ንዓኻ ትሕጃ ኣትሒዞም ናይ ኣዲስ ኣበባ ህንፅኦም፣ ገዝኦም፣ ባንክ ኣካውንቶም ሙሉእ ነፃነቶም ኣረጋጊፆም ይላገፁልካ ኣለዉ። በሊዖም በላሊዖም ናብ ቁሸት ይወርዱ ኣለዉ። ምስ ብልጽግና እናሰርሑ ሉዓላውነት እናበሉ ይዕሽዉኻ ኣለዉ። ሉዓላውነት እናበልና ንዕሽወካ ኣለና። በሊዕና በላሊዕና። መረጋገፂ ኣብ ኣዲስ ኣበባ ዝርከብ ገዛናን ንወፃእ ዝኸድናሉን ሰርቲፊኬትን እዩ። ቀደም እውን መራሕቲ ሃይማኖት እንተይኮንና መወዳእቱ ሰንበት ተምሃሮ ተባሂልና መራሒ ሰንበት ትምህርቲ ቤት ኮይነ ዝኸድኩሉ በል ስታሊን እውን ሓዊስካ ማለት እዩ። እቲ ጉዳይ እዚ ሶ ኩላኹም እንታይ ኢኹም? መጨርበርቲ ኢኹም። ኣፈላላዩ እንታይ እዩ? ክትበልዑ ዋላ እውንስ ኣይተሰማማዕኹምን። እዚ ከዓ ብጣዕሚ ዝሕዝን ትራጀዲ እዩ ማለት እዩ። ኣንቢበ ተገሪመ። እወ ከምዚ ዝበለ ምስጢር ከዓ ንገሩና። ምስጢር እያ ክልተ ዓያሹ ትበኣስ ይወፅእ። ንሕና ከዓ ንሰምዕ። እንታይ ፀገም ኣለና? ታደሰ ወረደ መግለፂ ዝሃቦ ኩልና ሰሚዕናዮ፣ ተገንዚብናዮ ኢና። ኣነ ያው ደጊመ ክሰምዖ ተገዲደ። ኣብቲ መግለፂ ዝሃቦ ኣኽላባት ኢሉና ኣሎ። ቃል ብቃል ኣኽላባት። ራይኹም መሪራቶ። ካብ ነፀዊዑ ሓደ ሰብ ኣይመፆን ኢለኩ ነጊረኩም እየ። ስለ ንቃለሶ ዘለና ግዜያዊ ምሕዳር እውን ስለ ዘይኮነ መዓልቱ ስለ ዘብቅዐ ብማሕበራዊ ሚድያታትን ኣብቲ ባይታ ድማ እቶም ጀጋኑና ስለ ተቃለስዎ ኣኽላባት ኢሉና። እቶም ኣኽላባት ፈቲሕካ ሰደድካዮም ዝነውሑ ኢሉና ኣሎ። ኣነ ግን ከም ከልቢ ዝነብሕ ወይ ድማ ከም ዝብኢ እንጉይ ዝብል ጀነራል ታደሰ ወረደ እዩ። ዝብኢ ናይ ሽዋ ልኡኽ ኮይንካ ኣብ ትግራይ እትበልዖ ሰብ እትበልዖ እንስሳ የለን። ታደሰ ወረደ ካብ መስመር እሺ። ነቕ ዘይበለ ሰብ እዩ። እስካብ ቀፂልና መወዳእታ ናብቲ ዝቕፅል ዘሎ ቪድዮ። ሕዚ እቲ ናይ ታደሰ ወረደ ገሊኦም ሰባት ንታደሰ ወረደ ምድፋር ከመይ ከም ዝቐሎም ኣነ ይፅገም እየ ክሪኦ እንተለኹ። ንታደሰ ወረደ ደፊሮምስ ንምግበይ ዘኽብሩሉ መንገዲ ፍጹም የለን። ኩሎም ኣብዚ ጉዳይ እዚ እንታይ እዩ ዘሎ እንድሕር ደኣ ኢልኩም፣ ነቲ ኣኽቢሮም ነቲ ዝነጽጉሉ ምኽንያት ማለት እንድሕር ደኣ ከዳሚ ኮይንካ ንዝኾነ ይኹን ሰብ ነቲ ሓሳብ ኣይኮንካ እንትዛረቦ፣ እንታይ ደኣ እቲ ሰብኣውነቱ እቲ ሰብ ምዃኑ ጥራሕ ንበይኑ። ብርግጽ ብኣርኣያ ስላሴ ተኸይድና እኮ ከምኡ እዩ፣ ግን ኣብቲ ክትወቃቐስ ከለኻ እቲ ሰብነቱ ኣይኮነን፣ እቲ ስርሑ እዩ። እቲ ስርሑ ከዓ ከምዚ ትብሎ ዘለኻ እንድሕር ደኣ ኮይኑ ሲ ናይ ብሓቂ ናይ እማን ወረጃ እንድሕር ደኣ ኮይኑ ነቲ ዓዲ ዝመርሓ ተደልዩ ነይሩስ፣ ዋ፣ ከምዚ ድዩ እሞ ደኣ ዝዝረብዎ? ከምዚ ዶ ኸ እዩ ዝበሃልዎ? ከምዚ እዩ ዝበሃል ናይ ብሓቂ ኣይበሃልን። ከምዚ ክሲልካ ካልእ ጫው ጫው ስለ ዘበልካ ገለ ዝመጽእ ነገር የለን፣ ገለ ገለ። ኣነ ከምዚ ከምዚ ነይሩ፣ በዚ ሓይሽ ይጠቅም ኢለ ወሲደ ኣለኹ፣ ኣይንቕበልና እንተኢሎም፣ ሙሉእ መሰልን ሙሉእ ድምፅን ናታቶም ይጸድቕ እምበር፣ ኣነ ኣይኮንኩን ኢኻ ትብል ዘለካ እምበር፣ እዚ ናትካ ኣይኮነን። እንዳቦ ሓጎኻ ኣይኮነን፣ ሓቂ ዶ? ሶት ሰብኣይ እዚ ብመሰረቱ ሓሶት እዩ ተዛሪቡ። ሓሶት እንተተዛሪቡ ከዓ እንተወቂሶሞ ንስኻ ጠበቃ ኮይንካ ናብቲ ጠጠው ትብል ኣለኻ። ዝሕዝን ተዛሪብዎም እዩ። ስለ ዝተዛረቦም እዮም ዝዛረቡ ዘለዉ። ንሳቶም ኣኻልብ ኣይኮንኩን ዝብል ዘለኹ። ፈሊጡን እቲ ዝገብረሎም ዝጸንሐን እቲ ክግበረሎም ዝነበሮን ስለ ዝፋለጡ ነንባዕሎም ኣጸቢቑ እንኳዓሰይ። ከልቢ ማለት እሲ ወናኒኡ ብኣገልግሎቱ ኣይኮነን ተዓቂኑ ዘሎ። ንሳቶም ጽቡቓት ኣኻልብ ኢና፣ ሓለውቲ ደጎል ኢና እዮም ዝብሉ። ሓሶት። ሓሲና እኳ ነዊሕና ዝብሉ ኣይኮኑን እዚኣቶም። እዞም ሓስዮም ዝነውሑ ኣኻልብ እዮም እዚኣቶም። ስለዚ ከምኡ ኢሉ ምዝራቡ እቲ ዝፈልጠሎም ስለ ዝፋለጡ እዮም ኣብኡ ተዛሪቦሞ ዘለዉ። ንሰ ይምልከተናን። ግን ናይ ብሓቂ ኻ ከምዚ ትብሎ ዘለኻ ዓይነት ስብእና ዘለዎ ተኾይኑ ትኽክል እዩ። ተላኢኸ መፅእ ኣለኹ፣ ከምዚ ተባሂለ ኸይደ ተመኻኺረ ክኸድ ነይሩኒ፣ ሕጂ እውን ድማ ክመኻኸር ይኽእል እየ። እንድሕር ደኣ እቲ ህዝቢ ዘይፈቕዶ ኮይኑ እቲ ናተይ ስልጣንን ሹመትን ንየው ክብሎ ይኽእል እየ ክብል ዝግብኦ ነይሩ ማለት እዩ። ተሓሶት ኣብኡ ይጅምር። ሶ ኣይተሓስቡ እንተበልናሲ እንዳሓደረ እዩ ዝገዶም ዘሎ እቶም መዳኸርቲ ማለት እዩ። ብጣዕሚ ዘሕዝን ጉዳይ እኮ እዩ። ኣብ ትሕቲ ታደሰ ወረደ እዮም ጀነራላት ኩሎም። ስለዚ እቲ ውድብ ህወሓት እንታይ ይገብር ዘሎ? እቲ ስርሑ ምስቲ ፕረዚዳንት ተራዲ ቀልጢፉ ምስ ከባቢያዊ ዘሎ ናይ ፅምዶ ድዩ ናይ ግዛዕ ድዩ እቲ ኣብቲ ናይ ውድብ ቤት ፅሕፈት ዘሎ ዓይነ ምራን ዝጠፍኦ ነገር ቀልጢፉ ክስተኻኸል ክኽእል ኣለዎ። ስኢሉ ክስተኻኸል ክኽእል ኣለዎ። ተጋዳላይ ሞጎስ ከንቲባ ከተማ ኣላማጣ ከመይ ሓደርካ? ጽቡቕ ሓሳብ እዩ። ዳሕና ሓድርኹም፣ ተሙ። እንታይ እዩ እቲ ኩነታት ኣብቲ ከተማኹም ኣብኡ ከባብታት ለሎ ኩነታት እንታይ እዩ ኢሉ ሓደ ሓደ ፀላኢ እቲ ወረታት ከምቲ ትፈልጦ እዩ ንግዚኡ ይጥቀሙሉ ኣለዉ እሞ። ሓደ እቲ ኣብ ማሕበራዊ ሚድያ ዝበሃል ነገር ሓድሽ ነገር ከም ዝፈጠረ ይውዛዕ ኣሎ። ብወገን ኣላማጣ ግን ምንም ሓድሽ ነገር የለይ። ህዝቢ ኣብ ንቡር ስራሑ ምንቅስቃስ እዩ ኢሉ እንሆ። እሺ። ሰራዊትና እውን ኣብ ስሩዕ ናይ ቦታኡ ኢሉ እንሆ። ብፍላይ ምስ ናይ ዋጃ ደንበር ተዳሕዙ ብቅድሚት ናይ ክልተኦም ኣካላት ናይ ባዕሎም ዝኾነ ንሕንሕ እንሆ። ያው ኣብኡ ድምልከት ድማ ዓርስ ብዓርሶም ግጥም እነህዎም። ምስ ዝተዳሕዙ ናትና ሓይሊ ላባኣትዩ ላብ ዝገአ ላበሉ ዝተፈላለየ መንገዲ ለልዕልዎ ነገራት እዮም። እቶም ለልዕልዎ ድማ ተናእሰ ተናእሰ ምስ ናትና ዝሓዝ ነገር የብሉ። ምናልባት ሳዋ ደኣ እንታይ ኮይኑ በትሪ ሒዙ እሞ እቲ ለምቅነ ዝቐነየ ጉዳይ ሲ፣ ዝቐነየ ጉዳይ ክብለኩም ከለኹ ኣዝዩ ብጣዕሚ ብዙሕ ሰብ ዘሻቐለ ጉዳይ እዩ። ከምዚ ኢሎም ኣትዮም ሓይልታት ውግእ ናብኡ ተቢሉ ተጣሒሱ ገለ ዝበሃል ኣሎ። ንሕና ቦታና ኢና ንርከብ ይብል ኣሎ። መራሒ እዩ፣ ፕሮፓጋንዳ እውን ክኾን ይኽእል እዩ፣ ግን መራሒ እዩ ይብል ኣሎ። ንሱ እዩ ዝመርሖ እቲ ዓዲ። ኣብ ቦታና ኢና ንርከብ፣ ናባና ዝመፀ ጉዳይ የለን፣ ንባዕላቶም እዮም። ንሕና ከዓ ንፈልጦ ኢና፣ ንሶም እውን ይፈልጡ እዮም። እቲ ከባቢናን እቲ ሒዝናዮ ዝፀናሕና ቦታ ንሕና ሒዝና ዘለና፣ ካብኡ ወፃኢ ግን ንገብሮ ነገር ካሊእ ነገር የለን። ማለት ህዝቢ ከዓ ክሽበር የብሉን ዝበሃል ኣሎ ብዙሕ፣ ግን ኣባና ዝበፅሕ ነገር ኣይኮነን እዩ ዝብል ዘሎ እዚ ሓላፊ ማለት እዩ። ይግበሮ ይግበሮ ኢልና ኢና ንቐፅል ናብቲ ዝቐፅል ዘሎ ማለት እዩ። ኣድግን ሓመዱ ዝብል ዘሎ ሳዋ ሽኮር፣ ናይ ሳዋ ሽኮር ዘረባ ክንሰምዕ ኢና። ገለ ትብሉ ትህሉ፣ ኣብ ዝሓለፈ ቅንያት ንዛረበሎም ብርጌድ ንሓመዱ ገለ ገለ ድበሃሉ፣ ኣነ ብርጌድ ንሓመዱ ኢለ ይፈልጥኒ፣ ኣድጊ ንሓመዱ እየ ድብሎም። ካብ ቀደም ካብቲ ዝሰርሖ ዝነበርኩ ስራሓት ኣድጊ ንሓመዱ። እዚ ኣድጊ እዚ ትርእይዎ ዘለኹም ምንግርጋር እዩ ስርሑ። እቶም ኣብ ደገ ዘለዉ ከኣ ምግዓር፣ ምግዓርን ምንግርጋርን ተመሳሳሊ ነገራት እዩ። እዚኦም የንገርግሩ፣ እቲኦም ይጉዕሩ። ስለዚ የሕዋት እዮም ማለት እዩ። ነዞም ኣእዱግ እዚኦም ምልዓለይ ከኣ ንእግረ መገደይ እየ ረኺበዮም። ኣብዚ ሃገር ንጥቀመሎም ኢና፣ የገልግሉኻ እዮም። ማይ ንጽዕኖም፣ ዕንጨይቲ ንጽዕኖም፣ እዚኦም ዝጠቕሙ ከማን። ሕጂ ሳዋ ሽኮር ፍልጠት ከም ዘይብሉ ባዕሉ ነጊሩና እዩ። እቲ ፍልጠቱ ክብለኩም ከለኹ ዋላ ባህሊ ወለዱ እውን ኣይፈልጥን፣ ወጅሃት ናይ ዘረባ እውን የብሉን። ሳዋ ሽኮር ስነ ጥበባዊ እዩ እዩ ዝበሃል። ስነ ጥበብ ኣብዚኦም ምስ በጽሐት ሞይታ ማለት ሓዚና፣ በኽያ፣ ነቢዓ። ኣብ በዓል ሱዙኒኖ እንተላ ስነ ጥበብ ትሕጎስ እያ ነይራ፣ ሽዑ ትዕንብብ ገለ እያ ነይራ። ኮሜድያን ሳንዲያጎ ገለ ተለዋ በቃ ሽዑ በቃ ደስ እዩ ዝብላ ነይሩ። ክንደይ ድራማ እውን ርኢና፣ ክንደይ ጽቡቕ ነገር ርኢና፣ ዝሓመቐ ዝጸበቐ ተገደደ ማለት እዩ። ነቲ ሕብረተሰብ ከነቓቕሕ፣ ክሕጉስ፣ ክሕዝን፣ ኩሉ ኩሉ ማለት እዩ። እዚ ርኢና። ኣብ በዓል ሳዋ ሽኮር ምስ በጽሐታ ስነ ጥበብ ከይዳስ ንቁልቁል ኣፋ ተደፊኣ ሰፋሕ ኢላ ማለት እዩ። ሕጂ ኸኣ እንታይ ምግባር ጀሚሩ? በደባባይ ወፅየ፣ ኣብ ደገ ወፅየ ዕዳጋ ዓሻ ምዃነይ ንዓለም ከመስክር ስለ ዝደለኹ ክትርእዩኒ እንድሕር ደኣ ደሊኹም ንምንታይ ዘይትመፁ ኢልና። ንሕና ዋንታ ሰብ ክኾም ዘይገብርን እዩ፣ ዋላ ክሳብ ዕራቁቱ ዝተርፍ ሲ ናብ ዝሓሸ ቦታ ዶ ይትፍትንን ኣይትኸድን ዶ ገለ ዋላ ክንብል እውን ኣይከኣልናን። ንምንታይ ኣብዚ ዘሎ ዕሽነት ሕጂ ሰብ ይገብሮ፣ እዚ ሰብ ይገብሮ። ረእይዎ እስኪ። እንተ ኣብ ምንታይ ደኣ ኣራኸቡ ምስቲኦም ተልካ፣ ሕጂ ግን እዚኦም ጥቕሚ ኣለዎም። እሺ። ኣእዱግ እዮም፣ ይፀዓኑ እዮም፣ ገለመለ። እዚኦም ግን ጥቕሚ የብሎምን። ነዚ ክትሰምዕ ዶ ወደይ ዩቲዩብ ትኸፍት ኢኻ ከምዚ ወይ ናይዚ ሪኣክሽን ክትሰርሕ ዶ ስቱድዮ ትሰርሕ ኢኻ ማለት እዩ? ዓሻይ ሓላወ ጣልስ ምስ ሓላወ ንህቢ የውሪ ኢሎም ወለድና። ዓያሹ ኮይና እምበር ንዓኻ ዶ ከምዚ ሕጂ መራእናካ? ግን ክንምዕደካ ዝመዓድ ልቢ እንተልይዎ እዩ። ምዒድካነይ ልብን መዊፅካነይ ስንን ኣይኮነን። ዝመዓድ እውን እኮ ልቢ ተልይዎ እዩ። ናይዚ እኮ ልቢ እዩ ዘይብሉ። መሕሰቢ ኣካልስ የብሉን። ኣይ ዶንት ኖ እንታይ ይዛረብ ዘሎ ይፈልጦ ድዩ ኣይፈልጦን ድዩ ኣይፈልጥን እየ ኣነ ብወገነይ ማለት እዩ። ብጣዕሚ ኣዝዩ ዝሕዝን ብጣዕሚ ኣዝዩ ፍሉይ ዝኾነ ክስተት እዩ። ስምዕዎ እሞ። ስለዚ ከምዚኦም ክውለዱ ካብ ብርጌድ ንሓመዱ ከይበዝሑ ወይ ከይዋለዱ እሺ። ክንቀዝፎም ኣለና። እዚ ዒሉ እሞ ንረኣዮ። እወ። ተወሊዱ ደሓር ከንገርግር እዩ። ስለዚ ከየንገርገረ ከሎ ምብታኾም ከምዚ እንዳገበርካ ረእዮ በቃ ረእዮ። እዚ እዩ፣ እዚ እዩ ማለት እዩ። እዚ ደጋፋይ እንድሕር ኮይኑ እሞ ንስኻ ትቃወም እንድሕር ኮይንካ፣ ንስኻ ምስቲ መንግስቲ ኢኻ፣ ንሱ ምስቲ ኢሉ እዩ። እዚ ደጋፋይ እንድሕር ኮይኑ ሲ ከመይ ጌርካ እንታይ ኢልካ ተእምኖ፣ እንታይ እንተነጊርካ ይኣምን? እስከ ኣብዚኣ ንዘራረብ፣ ንረዳዳእ። ምስዞም ከምዚኦም ዝበሉ ሰባት እኮ ተማጒትካ እውን ክትወፆ ኣይትኽእልን። ሓደ ዋላ ተትካታዕ እውን ክሰምዕ ነይርዎ። እዚ ሕጂ ዝሰምዕ ኣይኮነን። ነቲ ኣድጊ እንታይ እዩ ዝብሎ ዘሎ? እንታይ ግበር ይብሎ ኣሎ ኣብ ሰጣሕ መሬት? ደሓን እሺ ንዕኦም ይፅላእ፣ ነቶም ብርጌድ ንሓመዱ ይፅላእ እዮም፣ ፀገም የብሉ። ነቲ ኣድጊስ እንታይ ግበር እዩ ዝብሎ ዘሎ? ኣይበደለን። ምስ ዘን ኣእዱግ ምስ ደቃ ኣላ፣ እታ ኣድጊ ማለት እዩ፣ ምስ ስድራ ኣላ ናይ ባዕላ። ናብ መግሃጫ ኸ ኣውፅያ ኣላ ንደገ። ሓላው እውን ኣለዋ፣ ርሕቕ ኢሉ ኮፍ ኢሉ ኣሎ። ሓንሳብ ዶ እቶም ኣእዱግ ክቕረፀሎም ኢልዎ ዝወዖ ኣይመሰሎን፣ መወዳእታ ዝወቕዖምስ ኣይመሰሎን። እወ በቃ እንድሕር ደኣ ደሊኻዮም ደኣ ኢልዎ ንሱ። ከምዚ ማለት ኣብ ገጠር ኣብ ዓድና ሲ ኣድጊ ከመይ እዩ ዝግበር መሲልኩም? እንድሕር ደኣ ዘይትጥቀመሉ ኮይንካ ካሊእ ሰብ ንስኻ ሽዑ ግዜኡ ክትፅዕኖ ዶ ኢልካ ኢኻ ትወስዶ? ሕጂ ውሰዶ ይፍቀደልካ እዩ። ነዚ እውን ፈቒዱሉ ክኸውን ይኽእል እዩ፣ ግን ዝወቕዖም ኣይመሰሎን። ድሓር እንታይ ኮን ይገብር ይህሉ? ምሁር እዩ ኢሉ እዩ ግን እቲ ቆልዓ ባይ ዘ ወይ ምስ ወቕዖም እውን ካሊእ ሰብ ወቒዕዎም እንተዝኾን ካብቲ ከባቢ ክቁጣዕ ነይሩ እዩ። ኣይትሕዝዎን ኣይትቆፃፀርዎን ኢኹም። እዚ ግን ምሁር እዩ እሞ ዝኾነ ነገር እዩ ዝመራመረሎም ዘሎ ኢሉ እዩ። ግን በቲ ምውቃዕ እንታይ እሞ እዩ ዝመራመረሎም? ድሓር ከዓ እውን እዩ ጠፊእዎ እቲ ቆልዓ ኮፍ ኢሉ ዋላ ክሪኦም ከሎ። ኣኻኣለ ይሃብኩም ብርጌድ ንሓመዱ። ዋላ ኣነ ምንም ክብለኩም ኣይክእልን። ምንም ክብለኩም ኣይክእልን። ፈጣሪ ብኢደ እግሩ ይሓዘልኩም ከምዚኦም ዝኣመሰሉ እንታይ እዩ ዝበሃል እምበር፣ እዚ ክልተ ሽውዓ ንባዕሉ ኣየድሕነን። ከምዚ ዶ ስባድ ኣሎ እዩ፣ ከምዚ ዶ ብህራር ኣሎ እዩ። ትኽክል እዩ። ሰልጠነ ክደግሞ እዩ፣ ባህሪ ይርኢ እዩ። ብመንፈሱ ኣይኮነን። ምስ መንፈሱ ምስ ቀልቡ የለን። ምግላቦም ጥራሕ እዩ። ይመስለኩም ደቂ ዓድና፣ እዚ ስጋብ ክንደይ ኣብቲ ብርጌድ ንሓመዱ ዘለዎም ሻቕሎትን ፍርሕን ራዕድን እንድዩ ዘርእየካ። ኩሉ ግዜ ጸላኢኻ እንድሕር ደኣ ከርዕደካ ጀሚሩ፣ ሽምካ እንዳልዓለ እዩ ኩሉ ግዜ ከምዚ ጣሽመ ዝገብር። ሕጂ እዚ፣ ባይ ዘ ወይ፣ እዚ ናይ መጨረሻ ደንቆሮ ኮይኑ እምበር፣ መሰል ዝበሃል ኣሎ። ንእንስሳ ከምኡ ጌርካ እውን መላገጺ፣ መጻወቲ ኣይትገብሮን ኢኻ። ከምዚ እሱ ዝሃቦ ዘሎ ሕጂ ኣቢዝ እዩ። ንኣኒማል ሲ ከምዚ ጌርካ ኣቢዝ ክትገብሮም ኣይፍቀድን እዩ። መዋስኢ እንዳሃረመ እንዳበለ እዩ እንዳሽሙ ዝገብሮም ዘሎ። ግን ኣብ ዓድና ኣይኮነን እንስሳ፣ ወዲ ሰብ እውን መሰል ስለ ዘይብሉ፣ እቲ ዝገብሮ ዘሎ ንዕኡ ከምዚ ኖርማል ወይ ቅኑዕ ኮይኑ እዩ ዝመስሎ። ዋላ እቲ ቀደም ሕጊ ናይ ኣብ እንዳባ ቆሳል ኣድጊ ተሃርምን፣ ከም ዝበለ ብዕራይ ከምዚ ተሃርምን፣ ናይ እንስሳታት ናይ ኣግራብ ከይተረፈ ሕጊ ዝነበሮም ኣቦታት እዮም ዘለውና። ሻዕብያ መፂኡ ግን ግደፍ ናይ እንስሳ ሲ፣ ናይ ደቂ ሰባት እውን መሰል የለን ኣብቲ ሃገር ነው። ንብርጌድ ንሓመዱ ልዕሊ ህግደፍ ኣድቨርታይዝ ዝገብር የለን። እዚ ኣድጊ ህዝቢ ኤርትራ ሪእኩም በሊ። ከም ሲምቦል ናይ ህዝቢ ኤርትራ። እዚ ህግደፍ እዩ። እዚ ኣድጊ ኸዓ ህዝቢ ኤርትራ እዩ። ከም ህዝቢ ኤርትራ መንእሰይ ከይተረፈ ዝፀነተ የለን። ኣድጊ ኸዓ ትሪእዎ ኣለኹም። ከም ህዝቢ ኤርትራ ደቁ የንገርግር። ሓደ ሓደ ግዜ እልል ክብላ ከለዋስ ኡይ ተዝሕውሳሉ ኢለኩም። ከም ህዝቢ ኤርትራ ዘንገርገረ ፈፎ ዝበለ ኣብዛ ዓለም የለን። ኣብ ኤርትራ ኣድግን ሰብን ማዕረ እዮም። ሕጂ ዝብኢ ንኣድጊ ዝበልዕ ዝነበረ ንሰብ ዝበልዕ ኣሎ ኣብ ኣስመራ። ከም ኣድግን ከም ህዝቢ ኤርትራን ዝተዋረደ የለን። ሕጂ ፅቡቅ ምሳሌ ምፅእዎ ባይተወይ። እዚኦም ምቕጥቃጥ ይፈውሶም ምሽ ይብሉ ኣሎ። ህዝቢ ኤርትራ ምቕጥቃጥ ይፈውሱ ኢሎም ከም ድላይ ምቕጥቅጥዎ ኣለዉ። ሳዋ ሽኮር ደይ ትገድፈና ኢኻ። ሳዋ ሽኮር ደይ ትገድፈና፣ ደይ ትገድፉና ኢኹም። ንሕና ብዙሓት ዘየድልየና እዮም ሰባት ተናዲዶም ከድኩም ዘለዉ። ፅምዶ፣ ፅምዶ ጌርና፣ ፅምዶ ጌርና። ሓንሳብ ምስ ሱዳን ኮይንኩም ፅምዶ ተፃምዱና። ንሓንሳብ ምስ ኣምሓራ ከድኩም ተፃምዱና። ንሓንሳብ ምስ ትግራይ ከድኩም ተፃምዱና። ተረዲኹምኒ? መስቶም ደቂ ዲናን ደቂ ኣቦናን ካ ተባእሱና። ኣይ፣ ኣበይ ላይ ደሎ ተቐንዕና፣ ኣበይ ላይ ተሓቅና? ዘየለ ሓቂ ዘየለ ኣይተርእዩና፣ ኣይተባእሱና ግደፉና። ቅድሚ 3 ዓመት ኣብዚ ባዕልና ድሕልፍና ባዕልና ንፈልጦ። ኣብዚ እንታይ ሕሊፍና ሲ ምስ ብርጌድ ንሓመዱ ባዕልና ንፈልጦ። ንዓና ይጠዓመና ዋላ ንዕኦም ኣይጠዓሞም። ኩላ እፍሊ ማእሰርትን እፍሊ መቕፃዕትን ኮይና ኣላ። ሕጂ ኸ እንተ ብርጌድ ንሓመዱ ተረዲእዎ ድዩ? እንተ እቲ ደጋፋይ ተረዲእዎ ድዩ? እንተ ልቢ ገይሩ ድዩ? ኣብዚኣ ሓዳሩ ህይወት ንመርሕ ኣሎ። ሕጂ ደየለ ፖለቲካ ኣይትኽፈቱልና። ትኽክል ኢኻ ሓጂ። ንስኻ እኮ ዘይተረዳእካ ሓወይ ናተይ ማለት እዩ። ተሃዋኽ እዩ ገይሩሉ። ውሽጡ መንፈሱ ሰልጠነ ምሽ ተዛሪቦ ቅድም ኢሉ። ብኻሊእ ኣበሃህላ ኸዓ እንታይ ይገልጽ ከም ዘሎ እውን ኣይፈልጥን። ሕጂ ነቶም ዕውራቶም ኣእዋም ኣብ ዘይብሉ፣ ኣድባር ኣብ ዘይብሉ፣ ማጭጮ ኣድባር ኮነ ይብሉ ወለድና። ማጭጮ እዚኦም እዮም። በዓል እዚኣቶም እዮም ሕጂ ሊቃውንቲ ነቲ ዓዲ ነቲ ሚድያ ክመርሕዎ ክቕልስዎ ተባሂሎም ዝተቐመጡ፣ ነቲ ዓዲ ክገንሕዋ ዝተባህሉ እዚኦም እዮም። ሕጂ እንታይ ክገብር ኣለዎ? መፂኡ ናብዚ ሚድያ እዚ ቀሪቡ ከምዚ ዓይነት ህውከታት ክፈጥር ክኽእል ኣለዎ። እቲ መንእሰይ ከዓ ከም ዝበሎ እንተስ እቲ ደላይ ፍትሒ ይኹን እቲ ደጋፋይ ይኹን በቲ ሽዑ እዋን ተቃዋማይ በሎ ብርጌድ ንሓመዱ በሎ ወዘተ ሰላም ኣይረኸቡን። እምነይ ትደርብዩ፣ እምኒ ደርቢኻ ዝፍታሕ መፍትሒ የለን። ኣብ ልዕሊ ሓውካ ጸገም እዩ እምበር እምኒ እንተደርቢኻሉ ኣብ ደገ ተረኺብካዮ እሞ እምኒ እንተተደራቢኹም መዓዝ ክትዘራረቡ? ሕጂ መንእሰያት ተረዲእዎም። ዋ፣ እቲ እውን እንተተኣሲሩ ኣነ እውን እንተተኣሲረ እሞ ክልታና ኣብዚ ዓድና ንእሰር ተኮይናሲ እንታይ ኢልና እምኒ ንድርቢ? ሕጊ እውን ከዓ ኮንሲኩዌንስ ስለ ዘለዎ ብሕጊ የዋፃናን ኢሎም። በበይ ደኣ ንኸይድ? ብዝተፈላለዩ መንገድታት ጌርና ሎቢስት እንዳቆፀርና ውሽጢ ውሽጢ ዋላ ኣሰራርሓ ሕጋዊ መንገዲ ተኸቲልና ዓመታት ክውድእ ይኽእል እምበር ብኡ ኢና ንኸይድ ኢሎም። ሕጂ በዓል ኣብ ውሽጢ ዓዲ እንታይ እዩ ዝውጋዕ ዘሎ? ብሱር ለውጢ እንደሊ ኢና ዝብል እውን ትውልዲ መፂኡ እንዲ ብስሩ ተዛረብዎ እቲ ቃል እዚ እኮ ተባሂሉ እዩ። እቲ ናይ ኣኽሱም እቲ ናይ ወዘተ ገለገለ ዝበሃል ታሪክ እቲ ትንቢተ ወፊ እውን ከም ዘለዎ መፂኡ እዩ። ሕጂ ግን እንታይ ይገብረሎም ኣሎ መሲልኩም? ናይ ብሓቂ ማለት እዩ ፍርሒ። ንስኻ ንስኻን እከለን እከለን ኮይንኩም ነዚ ተዛረቡ። ካልኣይ ከዓ እንታይ እዩ? ንበዓል ሳዋ ሽኮር ኣብቲ ውሽጢ ዓዲ ዘሎ ፀገም ከይዛረቡ ኣይከኣልን፣ ክትእሰር ኢኻ። ስለዚ ርሑቕ ትዛረብ ኣለካ ማለት እዩ። ርሑቕ ትዛረብ ከስቕ ኢልካ እንታይ እዩ? እንታይ እዩ ዝበሃል? ህልኽ እንድዩ፣ ህልኽ ነቲ ኣድጊ ይውዓሎ እምበር ዝፈልጦ ተኣምር ነይርዎ ኣይኮነን። ሳዋ ሽኮር ማለት ብጣዕሚ ኣዝዩ ዲሉዥናል ዝበሎ ዳን ወዲ መምህር ሕጂ ነዚ ዝገልጾ ወዲ ኣስመራ ንክኸውን፣ ኩሉ ነገር ገይሩስ ኣብ መወዳእቱ ፌል ዝገበረ ሰብ ኢልዎ። በቃ ሓፂር መግለፂ ናይ እዚ እዚ እዩ። እንኳዕ ኣይኮነ ወዲ ኣስመራ። ሕጂ ኣዝማሪኖ ከምኡ ዝበለ እንተኮይኑ ኣነ በቃ ክገርፎ ነይረኒ። ከምዚ ድየ ኣዝማሪኖ ዝበሃል ደርፊ ኣሎ ናይ ጀማል ረመዳን ሓቀይ ዶ? ከምዚ ድየ ኣዝማሪኖ? ኣዝማሪኖ ማለት እኮ ንዝተፀገመ ዝሕግዝ። ኣዝማሪኖ ማለት ከምቲ ናይ ተግባር የማነ ባርያ ዝገብር፣ ከይዱ ንህዝቡ ዝሓሊ፣ ምስ ህዝቡ ዝነብር፣ ንህዝቡ፣ ፅቡቕ ሰላም ትምኒት፣ ገለ ዘለዎ ሰብ ማለት እዩ። ዋላ ተቃዋሚ ኮይኑ እውን፣ ዋላ ደጋፊ ኮይኑ እውን እኮ ግርማ ዘለዎ ደጋፊ ኣሎ። ናይ ብሓቂ ማለት ሓሳብ የምፅእ፣ በቲ ሓሳብ ተረቲዕካ፣ ዋ፣ ረቲዑኒ በቲ ሓሳብ ሓቁ፣ ኣነ ከዓ ሓሳብ ከምፅእ ኣለኒ ክረትዖ ገለ ክትብል እኮ ትኽእል ኢኻ። ነዚ ሕጂ እንታይ ዓይነት ሓሳብ ኢኻ ሒዝካሉ ትመፅእ? ኣድጊ ኢኻ ሒዝካሉ ትመፅእ? ኣድጊ ከመይ ዝበለት ኣድጊ ሒዝካሉ ትመፅእ? ሕጂ ነዚ እንታይ እዩ ብስሩ? ኣነሲ ኣብዚ DJI እቶም ቻይና፣ እቶም ካምፓኒ ዝሰርሕዎ ንባዕላቶም ሕጂ ይጉዩ እዮም ዘለዉ። ይሓዝኑ እዮም ዘለዉ ብበዓል ሳዋ ሽኮር። እቲ ናተይ ማይክሮፎን ዝሰርሐ ሰብ ሕጂ ሕጉስ እዩ። ምክንያቱ ስነ ምግባር ስለ ዘቕረበሉ ማለት እዩ። እዚ DJI ፖኬት ገለ ዝሰርሖ ኣብዚ የቕምጥዎ ዘሎ ማይክ ገለ ዋየርለስ ገለ ግን ዘቕመጦ ግን እቶም ካምፓኒ ግን በቃ እንታይ እዮም ዝብሉ ዘለዉ? ይሓዝኑ እዮም ዘለዉ፣ ይጉህዩ እዮም ዘለዉ፣ ተኺኾም እዮም፣ ይበኽዩ እዮም ዘለዉ። ናይ ብሓቂ ኣንታ ንኸመይ ዝበለ ሰብ ኢና ሸይጥናሉ? ዘይሽየጥ ኮይኑ እምበር ዕዳጋ እምበር ኮይኑ እዮም ዝብሉ ዘለዉ። የለም ከምዚ ኢልኩም ብሓይሊ ትባእሱና። ኣብኡ ኮይኑ ዒሉ ቅጥቅጥ፣ ንዓና ዝመፅእ ዒሉ ቅጥቅጠልና። ብርጌድ ንሓመዱ፣ ብርጌድ ንሓመዱ ቅጥቅጠልና። እንታይ ሳዋ ሽኮር፣ እንታይ ፋዕ ኢልዎ? እንታይ ድይምሃር? ፅምዶ ቀደም ከመይ ትገልፅዮ ኣሰፉ? ፅምዶ ናይ ቀደም። እሺ። እዚ ዓብዩ እዩ። ኣብቲ ዓብዩ ጅማሮ፣ ብስርዓት ተተኸይዱ ኣፈፃፅምኡ እውን፣ ምክንያቱ ተጋሩ ክንደይ ግዜ ኢና ተኻሒድና፣ ክንደይ ግዜ ኢና ተበዲልና። ሕዚ እንታይ መሲልኪ? ሓደ ግዜ ክልተ ግዜ ትዕንቀፍ ኢኻ። ሳልሳይ ራብዓይ ተተዓንቂፍካ ናትካ እዩ። ኣካይዳኻ ኢኻ ክተስተኻኽል ዘለካ። ብኣንፃር እሱ እየ ዝሪኦ ዘለኹ። ብዕድመይ ዝረኣኽዎም እና ሕዚ ድማ ካብኣቶም ተማሂርካ ሞር ካሊእ ክስራሕ ዝግብኦ ዝብል እምነት ስለ ዘለኒ እየ። ፌደራል መንግስቲ እኮ ኦልሬዲ ከጥፈአክስ ጎራውቲ ዓዲሙ ባዕሉ እኮ በቃ ትግራይ ከይትህሉ ተጋሩ ዝበሃሉ ንከይንህልውስ ተሰሪሑ እኮ እዩ። እሶም ክልቲኦም ምስ ተኸሓሓዱ እቲ እውን ተኾሊፈ ምስ በለ እቲ እውን ከይፈተወ ውዕል ፕሪቶርያ ከፍ ምስ በለ ድሕሪኡ ዘሎ ኩነታት እሶም ምስ ተጠላለሙ እቲ ናይ ትግራይ ናይ ምንፃት፣ ከይዶም ምስ ተጠላለሙ ተገዲዱ እቲ ኣብ ውዕል ፕሪቶርያ ከፍ ስለ ዝበለ እቲ ድማ ኣይኣተወን ተኻሒደ ኢሉ። ኩሎም ንፅንተትና ዝተበገሱ ኣካላት እዮም። ሻዕብያ እንታይ ድዩ? ሓራይ እዛ ሓፍትና ክትሰምዖ ዝደለየቶ ነገር፣ ፅምዶ ናይ ቀደም ከመይ ትርእዮ ኢላ ናብ ፅምዶ ናይ ሎሚ ከተፀጉዕ እያ ደልያ። ሕጂ እዛ ተጋዳሊት ሓፍትና ከዓ ማለት እዩ ወይዘሮ ኣሰፉ ኣፀብቕ ኣቢላ ነጊራታ ኣላ ማለት እዩ። ክኸውን ዘሎ እቲ ዝነበሮ እውን ነጊራታ ኣላ፣ እቲ ዝነበረ እውን እቲ ክኸውን ዘሎ ናይዚ እውን ኣፀቢቓ ነጊራታ ኣላ ማለት እዩ። ኣይ ሆፕ ተረዲእዋ ኢለ ተስፋ ገብር። ኣይተረድአንን እዩ ትብል ተኮይና ኢትስ ኦኬ፣ ግን ተረዲእዋ ኢለ ኣነ ተስፋ ይገብር ብወገነይ። ኣጸቢቓ ኸዓ ነጊራታ እያ። እቲ ክኸውን ዘለዎን እቲ ትኽክለኛን ናይ ጽምዶ መንገዲ ኣጸቢቓ ነጊራታ ኢለ ኣነ እግምት ማለት እዩ። የቐንየልና ኸዓ ንብል። ከምዚ ንዝበለ ሰብ ኣምህርያ፣ ክትመሃር እውን ኣለዋ እታ ቆልዓ። ደይገበረሉ እዩ። ተረዳእኒ ዳ? ሻዕብያ ኣብ ህዝብና ኩሉ ድበሃል ገይሩ እዩ። ስነ ኣእምራዊ እውን ኣዴታትና፣ ኣቦታትና፣ ኣሕዋትና፣ ሓትና ኣበላሹ እዩ። ታሪኽና ዘሪፉ እዩ። ሃፍትና ዘሪፉ እዩ። ነግረካ። እዚ ኩሉ ገይሩ ሰብ ግን እንታይ ነይሩ መሰካ? እቲ ሚድያ፣ እቲ ፕሮፓጋንዳ ኣልመዳ ተወሲዱ፣ ገለ ተወሲዱ እዩ ነይሩ። ኣልመዳ ጠጠው ክኢሉ መብራህቲ ደጥፍ ነይሩ ተንቤን። እንታይ ክትብለና? ኣልመዳ ዳ ዋላ እዩ ዝረፎ፣ ናይ ባዕሉ እንድዩ። ናይ ባዕሎም እኮ፣ ንሻዕብያ እኮ። ኣመይ ገይሩ? ናይ ባዕሎም እንድዩ፣ ሻዕብያ እንድዮም ኩሎም። ንኻሳስ። ናይ ህዝቢ ትግራይ እኮ እዩ። ተታኽንካ። ናይ ህዝቢ ትግራይ እኮ እዩ። ኧረ፣ በፅሕኩም ኣሎ ግዲ፣ ኣሕና ደይ በፅሕና። ስሙ ናይ ህዝቢ ትግራይ እዩ። ናይ ህዝቢ ትግራይ እዩ። በይዛኻ ንዞም ህፃውንቲ ከይተታልዎም። ናይ ህዝቢ ትግራይ እዩ። ካበይ መፅእ ናይ ህዝቢ ትግራይ? ህዝቢ ካበይ መፅእ? እሺ። ትግራይ እምበር ይጉሕጓሕ ኣለቡ። ተስፋይ ንጉስ ራያ ባይዘይ ብዘጋጣሚ እዚ እሱ እዩ በቃ ኣያና። ግልፂ ክነግረኩም። ናይ መንእሰይ ትግራይ ቃልሲ ብዋናነት ሓቃዊ ዝኾነ ቃልሲ ዝገብር ዘሎ ተስፋይ ንጉስ ራያ እዩ። ብናማን ጅግና ማለት እዩ። ዋ፣ ፉቕ እኮ ምሰርሕ ነይሩ። ካሊእ ነገር ምሰርሕ ነይሩ። ግን እቲ ቃልሲ ከብል ደልዩ ካብ ወፃኢ ዓዲ መፅዩ ክንደይ ነገር ሓጊዝና እዩ። ምክንያት ጽቡቕ ሓሳብ እዩ። ማለት እንታይ እሞ ፎቕ ሰርሐ ይሰርሐ ንሱ እዩ ኣያና ንሱ እቲ ጃሌነት ንግደፎ። ኣያ ናይ ቃልሲ እንድሕር ኮይኑ ሪኮግኒሽን ኣይንሃቦ ማለት ኣይኮነን። ግን ከዓ ገና ክግናሕ ኣለዎ። ጸባያቱ ክዛረብ ከሎ ዝዛረቦም ዘሎ ቃላት፣ ዘጥፍኦም ዘሎ ስሕተታት፣ ዝገብሮም ዘሎ ጥፍኣታት ብምልኦም ክኣምነሎም ክኽእል ኣለዎ ንሱ ንባዕሉ። ተቓላሳይ ተኮይንካ ቅድሚ ሕጂ ንዝቃለስ ሱቕ ኢልካ ኣይትጻረፍን ኢኻ። ወይ ከዓ ጫፍ ረጊጽካ ስው ኢልካ ማለት ካብ ቃላት ወጻኢ፣ ካብ ቃላት ወጻኢ ክኾን ካብ ዝግብኦ ነገር ክትዛረብ የብልካን። እቲ ዝገብሮ ዘሎ ሕማቕ እዩ፣ ሕማቕ ኣለዎ፣ ጽቡቕ ነገር ኣለዎ። ደፋር እዩ፣ ክሓትት ድሌት ኣለዎ እዩ፣ ይሓትት እዩ፣ ይሓትት እውን ኣሎ እዩ። ካብዚ ንላዕሊ ግን ሞር ክሰርሕ እንድሕር ደኣ ኮይኑ እቲ ጸባይ፣ እቲ ናይ ወለዱ፣ እቲ ጸርፊ፣ እቲ ካልኦት ገለ ዝበሃሉ ካብ ሓደ ዓብዪ ሰብ ትጽቢት ዘይትገብረሉ፣ ዋላ ንሳቶም ይጽረፍዎ፣ ንሱ እናተዓገሰ ይኸድ ዘለዎ እምበር፣ ስቕ ኢሉ ከምቲ ዝበሉ ንኽብሎም፣ ከምቲ ዝተጋበርናዮ ክንጋበር እንዳበለ ስኢሉ ሓትኽ ዝበሃል እንድሕር ኮይኑ ግን፣ ዋላ ሓንቲ ዋጋ ዘይብሉ ሰብ ይኸውን። ስለዚ እቲ ቃልሲ ናቱ እውን ከምቶም ናይቶም ካልኦት ቅሂሙ ዝተረፈ፣ ቅሂሙ ዘይተርፈሉ ዋላ ሓንቲ ምኽንያት የለን ዝብል ርእይቶ እዩ ዘለኒ ማለት እዩ። ምኽንያቱ ስነ ምግባር ዘይሓዝካዮ ቃልሲ እንተተዓወትካ እውን ተዓወትካ ክተስተማቕሮ ክትፈልጦ ስለ ዘይትኽእል ማለት እዩ። ሶ እዚ ሰብ እዚ እንድሕር ደኣ ክቃለስ እየ ዝብል ኮይኑ፣ ማሕበራዊ ክብርታት ናይ ሓደ ማሕበረሰብ ናይቲ ዝቃለሰሉ ኢሉ ዝኣምነሉ ኣኽቢሩ ብኡ መጠን እዩ ክቃለስ ዘለዎ ዝብል ርእይቶን ርድኢትን ኣለኒ። ናይ ሎማዓንቲ ቪድዮ ሕፅር ኢሉ ብኸምዚ ተዛዚሙ ኣሎ። ንስኻትኩም ርእይቶኹም ፀሓፉ፣ ነዚ ቻናል እውን ኣተባብዕዎ ማለት እዩ። ልዋም ቅነ ክኾነልኩም ከዓ ይምነ። ቻው፣ ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።